ሰላም ሰላም ተኸታተልቲ መደብ ሕጻ ርባና፣ ከመይ ቀኒኹም? ናይ ሎሚ ናይ መጀመርያ መደበይ ዕዱም ጋሻይ ገይረ ዘለኹ መተዓቢቲ ጅምዕ ብእምነት ኣንሰራዩ፣ ሓውና ጅምዕ ብእምነት ኣንሰራ ብዙሕ ተመክሮ ዘለዎ ሓው እዩ። በዚ ምኽንያት ኢኻ ነቲ ተመክሮ ኣብ ግምት ብምእታው ካብኡ ንረኽቦ ብዙሕ ሓበሬታ ስለ ዘሎ፣ ብዙሕ ናይ ታሪኽ መስገድላት እውን ንሱ ሓሊፉ ስለ ዝኾነ ካብ ብንእሽቱ፣ ስለዚ ንሎም ምሸት ዓዲመ ኣለኹ። ጅምዕ ናባኻ ክገድፎም። ጅምዕ መን እዩ? ምስ ተኸታተልቲ መደብ ሕጻ ርባና ክትላለ ማለት እዩ። ኦኬ፣ ጽቡቕ ጽቡቕ። ሰናይ ምሸት ንዓኻ ኣሚነ ሃብተ፣ ከምኡውን ንኩሎም ተኸታተልቲ መደብካ ማለት እዩ፣ መደብ ሑጻ ሩባና። ብመጀመርያ ነቶም ትፈልጡኒ ጽቡቕ፣ እቶም ዘይንፋለጥ ከኣነ ሽመይ ጅምዕ ብእምነት ኣንሰራ በሃል። ዝተወለድኩላ ዓዲ ወይ ከዓ እቲ ዓመተ ምህረት 1977 ኣብ ምሕላብ ዝበሃል ዓዲ ማለት እዩ። ኣብ ምሕላብ ተወሊደ፣ ካብኡ ብህፃነይ ንእሽተይ ከለኹ ንስደት ማለት እዩ። ኣቦይ ወላዲየይ ብእምነት ኣንሰራ ናይ ጀብሃ ናይ ተሓኤ ተጋዳላይ ነይሩ። ናይ 68 ተጋዳላይ 78 ተሰዊኡ ማለት እዩ። ናሳ ኣነ ይፈልጦን እየ። ወዲ 3 ወርሒ ከባቢ ገለ ከለኹ ንእሽተይ ከለኹ ሓንቲ ግዜ ምስ ረኣየኒ ብድሕሪኡ ተረኣና ማለት እዩ። 78 ኣብ ኦም ሓጀር ተሰዊኡ ማለት እዩ። ብድሕሪኡ ኣብቲ ግዜ እቲ ጀብሃ ትነግር ስለ ዝነበረት እያ መስለኒ ናይ ስዋኣት ስድራና ፈሊጦም መቸም ከም ተሰወአ ንስደት ኣምሪሕና ማለት እዩ። ምስ ወላዲተይ ንሱዳን ከድና። ድሕሪኡ ሱዳን ክሳብ ወዲ 13 ዓመት ገለ ዝኾነ ኣብኡ ነይረ ማለት እዩ። ሕጂ ኣነሲ ካብ ኣብ ኤርትራ ንእሽተይ ከለኹስ ኣብ ሱዳን ኣለልየ ማለት እዩ። ምልላይ ጀሚረ ዋላ ኩሉ ዋላ ትምህርቲ ቀዳማይ ገለ መለ ክሳብ ሳልሳይ በፂሐ ማለት እዩ ኣብኡ። ብድሕሪኡ መቸም እቲ ኣብቲ ግዜ እቲ ዝነበረ ቅድሚ ግዜይ በሲለ ወይ ቅድሚ ዕድመይ ዓብየ ዝበሃል ኮይኑ ስማዓኒ ሕጂ ኣብዚ ግዜ እዚ ክዝክሮ ከለኹ ማለት እዩ። ስለምንታይ ኣብቲ ግዜ እቲ ዕላል ኩሉ ብዛዕባ ናይ ሰውራ እዩ ነይሩ፣ ብዛዕባ ናይ ጀብሃ፣ ናይ ተሓኤ፣ ብዛዕባ ናይ ህዝባዊ ግንባር እንታይ ገይሮም፣ እንታይ ከተማ ሓሪሮም፣ ከምዚታት ገለ እዩ ነይሩ። ኣብቲ ግዜ እቲ ከዓ ኣብዘይ ግዜ ማለት እዩ ብዛዕባ ናይ ሃገር፣ ብዛዕባ እቲ ኩሉ ከዓ ምሻለካ መቸም ኩሉ እቲ ዕላል ናይ ፖለቲካ እዩ ነይሩ። ብከምኡ ካብ ከምኡ ተበጊሰ ብዛዕባ ሃገር፣ ብዛዕባ ህዝባዊ ግንባር እንታይ እዮም፣ ጀብሃ እንታይ እዮም፣ ከምዚታት ገለ ክሓስብ ጀሚረ ክፈልጥ። ብድሕሪኡ ወዲ 13 ዓመት ከለኹ ንሳሕል ኣምሪሐ ማለት እዩ። ካብ ግርባ ተመዝጊበ ንክጋደል ኢለ ማለት እዩ። ከሰላ ምስ በጻሕኹ ንእሽተይ ኢኻ ገለ መለ ኢሎም መልሱኒ፣ ኣቢ መልሱኒ፣ ከይዶም ኣብ ሞፋር የብጽሑኒ፣ ካብኡ ምሸት ይምለሶም። ከምዚታት መቸም ኣብ መጨረሻ በቃ ይኺድ ገለ ተባሂሉ እቲ ነገር ብዙሕ ይነውሕ እዩ። ሕፅር ሕፅር ኣቢለ ክሳይ ከብሎ ብድሕሪኡ ካብ ከሰላ ድሕሪ ሰሙን እዩ ገለ መለ ድሕሪ ክንደይ ክሳይ ማለት እዩ ገልታዕታ እሶም መልሱና ኣነ ክሳይ ኣብል ንኤርትራ ኣቱ ማለት እዩ። ኤርትራ ብግርማይካ ኣቢልና ብሳዋ ብድሕሪኡ ብሂምቦል ካብ ሂምቦል ከምኡ እንዳበልካ መቸም ክሳብ ቀጣን ንበፅሕ ማለት እዩ። ብድሕሪኡ ሕጂ ኣብቲ ግዜ እቲ ሓደ ነይሩ ካብ ሱዳን ምሳይ ዝኸደ ተኽለ ሽሙ፣ እሱ ካብ ካርቱም እዩ መፂኡ፣ ኣነ ከዓ ካብ ግርባ ማለት እዩ። እሱ መጀመርያ ክብገስ ከሎ ንቤት ትምህርቲ ሰውራ እዩ ዝኸይድ ነይሩ፣ ኣነ ግን ክጋደል ኢለ ዝኸይድ ነይረ ማለት እዩ፣ ንክዓጥቕ። ኣጋጣሚ ቤት ትምህርቲ ሰውራ እንታይ እዩ ገለ ይፈልጥ ነይረ ኣነ። እሱ ግን ካብ መጀመርያ ከታተል ስለ ዝነበረ እቲ ኩነታት ዋላ እንታይ ማዓርፍ ካባይ ዕቢ ዝበለ እዩ፣ ዋላ ብሓፈሻ ክመፅእ ክኸይድ ከሎስ ንቤት ትምህርቲ ሰውራ እዩ ኩሉ ክሳይ። ብድሕሪኡ ንዓይ ኣብ ኒው ኣብቲ እንዳ ታዕሊም ምስ ከድኩ ክላእ እዚ ኣብ መቆልዓ እንዲ እንታይ ክገብር ገለ ኢሎም ነቲ ቤት ትምህርቲ ሰውራ ክትከይድ ኢኻ ብሉኒ ማለት እዩ። ቤት ትምህርቲ ሰውራ ከዓ ኣነ ኣብቲ ግዜ እቲ እንታይ እዩ እቲ ቤት ትምህርቲ ሰውራ ዝበሃልሲ እንታይ እዩ ገለ ኢለ እዮም። ትምህርቲ እዩ ከምዚ ከምዚ እሞ ኣነ ክመሃር ኢለ ኣይኮንኩም መፅእ፣ ኣነ ክጋደል ኢለ እየ መፅእ ገለ መለ ብሎም እሞ ንስኻ ንእሽተይ ኢኻ ገለ ብሉኒ። ድሕሪ ክንደይ መቸም ምስ ኣበኾም ስማዕ ኢሎም፣ ንስኻ ሕጂ ሽምካ ክትፅሕፍ፣ ማስ ብግእዝ ክትፅሕፍ ክተንብብ ገለ ትኽእል ኢሎም። ኣይክእልን እየ ገለ ኢሎም። ብዓረብ ገለ ሽመይ ይፅሕፍ ገለ ግን እሞ ተጋዳላይ ሽሙ ዘይፅሕፍ የብልናን። ብክሳይ ቁሩብ በቃ ቋንቋ ገለ ክሳይ ኣቢልካ ብድሕሪኡ ክትምለስ ኢኻ ኢሎም። ኣነ ኸዓ ከም ክሳይ ማለት እዩ፣ እዚ መደብ ናቶም እዩ ማለት እዩ። ዝኾነ ተጋዳላይ የፅሕፍ የንብብ እዩ ማለት እዩ። ገለ መለ ኢለ ንዓ ንክሳይ ንኸብል ንቤት ትምህርቲ ሰውራ ክኸይድ ማለት እዩ፣ ወስዱ ምስ ተኽለ ማለት እዩ። ቤት ትምህርቲ ሰውራ መቸም ሽዑ ኣብቲ ግዜ እቲ እተን ሓሙሽተ ባዶታት፣ ባዶ 6 ትበሃል ነይራ፣ ንዓ ኣይፀንሓትንን። ሓሙሽተ ባዶታት እየን ፀኒሐናኒ። ባዶ 1 ጀሚርካ ክሳብ ባዶ 5 ማለት እዩ። ኣብ ዓራርብ እየን ነይረን። ኣብኡ መፅአ ኣብ ባዶ 1 ዝበሃል ኣብኡ ኣሃዱ ኣብኡ ኣቱ ማለት እዩ። ባዶ 1.3። ሽዑ ኣጋጣሚ ኮይኑ ከዓ እተን ሰለስተ ባዶታት ባዶ 1፣ ባዶ 5፣ ባዶ 4 ዓራግ ይቀየራ ተባሂሉ፣ ምሳ ንዓራግ ዝኸዳ ሰለስተ ባዶታት ምስአን ንዓራግ ይቀየር ማለት እዩ። ድሕሪኡ ኣብኡ መቸም እቲ ናይ ነገር ቁልዕነት ገለመለ መሳቶይ ኣብኡ ምስ ረኸብኩ ካሊእ ህይወት ኮይኑ ፀኒሕና። ኣነ ክጋደል ኢለ ዝኸድኩ ኣብቲ ቤት ትምህርቲ ሰውራ ምስ ከድኩ ከዓ መሳቶይ ካልእ ዓለም ፀኒሕኒ። መቸም ተቐቢለዮ። ብድሕሪኡ እቲ ናይ ምግዳል ክጋደል እየ ዝብል ገለመለ ተሪፉ ማለት እዩ። ክሳብ ዕለተ ናፅነት ኣብኡ ነይረ ማለት እዩ፣ ኣብ ዓራግ። ይቕሬታ፣ ማይ ክሰቲ በስ። ስተ ጅማ ሓወይ፣ ኣጋጣሚ ወፂእካ ስለ ድምፂኻ እውን ቢዚና እቲ ግዜ ኣቢለካ ኣለኹ። ንእግሪ መገድኻ ንሰማዕትና መታን ከብ ምሕላብ ተወሊደ ኢልካ እሞ ምሕላብ ኣበይ ምዃናሲ ኣላልዮም ንሰማዕትና ኩሉ እቲ ኤርትራ ስለ ዘይንፈልጦ። ምሕላብ ትበሃል ዓዲ ኣብ ንኡስ ዞባ፣ መቸም ኣብቲ ቅድም ሰንሒት እያ ትበሃል ነይራ፣ ኣብ ኣውራጃ ሰንሒት ወይ ከዓ ኣብዚ ሕጂ ዞባ ዓንሰባ ማለት እዩ። ንኡስ ዞባ ገለብ ኣብ መንጎ ደብረ ሲናን ብጎቦታት ዝተኸበት ዓዲ እያ። ብሸነኽ ደቡብ ድዩ ወላ ደቡባዊ ምዕራብ ደብረ ሲና ኣላ። ብሰሜና ገለብ ኣላ። ብምብራቕ ከዓ ቁሩሕ ዝበሃል ቦታ ኣሎ፣ ከባቢ ኢራ ማለት እዩ፣ ትሕቲ ኢራ ቦታት። መንሳዕ በሽሓቐን እዩ ዝበሃል ማለት እዩ። እቲ ዓዲ ኩሉ ብከባቢ መንሳዕ እዩ ዝፍለጥ፣ ገለብ ይኹን ምሕላብ ገለ። ኣብኣ ንእግሪ መገድኻ ደብረ ሲና እንዲኻ ጠቒስካ። ሕጂ ደብረ ሲና ሲ ኩሉ ኣስላማይ ዋላ ክርስትያናይ እዩ ዝነግዶ። ሕጂ ነጊድካ ትፈልጥ ኣጋጣሚ? ኣነ እንታይ መስለካ ሕጂ ወዲ ሃብተ፣ ኣብ ኤርትራ ብሓፈሻ ማሲ ኣብ ዒላ በርዕድ ድሓር እቲ ክሳይ ቀስ ኢልና ክነምፅኦ፣ ኣብ ዒላ በርዕድ እንዲኻ ዓድኻ ኣብ 91 ክሳብ እዚ ኤርትራ ዝወፅእ ዝገድፎ ማለት እዩ። ሕጂ እቲ ህዝብና ኩሉ ሓደ እዩ። ኣብኡ መቸም ኣስላማይ ክርስትያናይ ዝበሃል የለን። ኣብዚ ደብረ ሲና ዳዓሪት ገለ ክትከይድ ከለኻ ኣብኡ እቲ ብምሉእ እቲ ህዝቢ መቸም ካብ ኩሉ ኤርትራ እንድያ ካብ ጫፍ ናብ ጫፍ ትንገድ። ግን ኣብቲ ግዜ እቲ ኣነ ብዝኾነ ኣጋጣሚታት ሲ ኣይከድኩን። ግን ሰምዕ ነይረ፣ ኣብቲ ኣዕሩኽተይ ገለ ዝኸዱ ነይሮም። ኣብኡ መቸም ጓይላ ጸሎት ኣሎ፣ በቲ ከዓ ጓይላ በብቋንቋኻ ገለመለ ትግረ፣ ትግርኛ፣ ብሌን። ኣብኡ መቸም ጓይላ በብክሳይ ዝእገድ ኣብኡ። እቲ ሕብረተሰባት ኣብኡ እዩ ዝርከብ፣ መዓልትን ገለመለን እዩ ዝቆፅረላ ንክኸዳ ደብረ ሲና። ሕጂ ኣነ እንታይ ዝክር ኣብቲ ግዜ እቲ ዋላ ዒላ በርዕድ እንተ ዓብየ ኣብቲ ካብ 91 ንነጀው ማለት እዩ። ትዝክር ትኸውን ኣሚነ፣ ዳርጋ መብዛሕትኡ ዒላ በርዕድን ከባቢኣን ማለት እዩ። ብምሉእ እቲ ተምሃራይ ዝበሃል ዋላ እቶም መሳቱና ገለ፣ ገሊኣ ንንግዲ ኢላ ትኸይድ ኣብኡ ገለ ነገር ሒዛ፣ ገሊኣ ክትነግድ ኢላ ትኸይድ፣ እቲ ንግደት ናይቲ ቦታ ማለት እዩ። ገለ ከዓ ንግዲ ከምዚ ዝኾነ ዝብላዕ ስተ ገለመለ እንዳ ሻሂታት፣ ኮካ ኮላ ገለመለ ከምዚ ምሻለካ ቤት ምግብታት ገለ፣ ገለ ከዓ ኣብኡ ከይዳ ኣብኡ ቀንያ ትመፅእ። መቸም ፀወታ ከም ዝነበረ፣ ፍሉይ ነገር ከም ዝነበረ፣ ኣብ ደስ ዝበለካ ጓይላ ከይድካ በዚ ከስካስ ዝበሃል ኣሎ፣ ከምዚ ናይ ብሌንን መንሳዕን ዝፃወቱ ሆይ ገለ እንዳበሉ ማለት እዩ። ካልእ ጓይላ ዝበሃል ኣሎ፣ እዚ ኩዳ በብዓይነቱ ማለት እዩ። ኣብኡ ከምዚ ክሳይ እዩ። ዋላ ኣብ ዳዓሪት ከማን ከምኡ እዩ ብሓፈሻ፣ ግን ኣጋጣሚ ኣነ ኣይከድኩን። እዎ፣ እቲ ናትካ ከዓ እንታይ ክኸውን ይኽእል እዩ ጅማ ሓወይ? እቲ ብንእስነትካ ናብቲ ደሓር ክንመፁ ስለ ዝኾና እምበር፣ ኣብቲ ሃገራዊ ኣገልግሎት ንእሽተይ ከለኻ ስለ ዝኸድካ፣ ኣብቲ ክትፃወተሉ ክትዘናግዓሉ ትኽእል ስለ ዝኸድካ እውን ንሱ እውን ሓደ እቲ ጠንቂ ክኸውን ይኽእል እዩ። ንደብረ ሲና ስለ ዝበልካ ጥቕስ ኣቢልናያ ከይጠቐስናያ ከዓ ንሓልፋ ስለ ደለኹ እየ። ትምህርቲ ሕጂ እስኻ ክትጋደል ኢልካ እንዲኻ ናብኡ ኣቲኻ፣ ግን እቲ ዕድሜኻ ንእሽተይ ስለ ዘሎ ሲስተም ገይሮም ወይ ከዓ ሲያሳ ገይሮም ንዓኻ ናብ ትምህርቲ መሊሶምኻ ከም ትመሃር ገይሮምኻ ማለት እዩ። ሕጂ ከመይ ረኺብካዮ? እስኻሲ ካብቲ ሕብረተሰብ እንዲኻ ናብቲ ቤት ትምህርቲ ሰውራ ትኣቱ ዘለኻ። ሕጂ ከመይ ረኺብካዮ? ቤት ሰውራ ከመይ ጸኒሕካ? ቤት ትምህርቲ ሰውራ። ንዝኾነ ነገር እንታይ ኣሎ መስለካ፣ ድሕረ ባይታ ገለ ህልወካ እንጂ ብዕላል ብገለ ትፈልጥ እንዳ ሕጂ እቲ ገለ ኣነ ይፈልጦን እየ፣ ግን ብዕላል ገለ ክትሰምዕ ከለኻ እቲ ህይወት ገለሲ ሓርፋፍ ገምጋም ስእሊ ገለ ህልወካ። ሕጂ ኣነ ብዛዕባ ናይ ቤት ትምህርቲ ሰውራ ግን ኣምር ኣይነበረንን። ኣብ ሳሕል እቲ መጋደሊ ቦታ እምበር ከምዚ ተምሃሮ ገለመለ ገለ ብኡ ኮይኖም ዝመሃሩ ገለ ዝከታተሉ ከምኡ ኣብ ሓንጎለይሲ ኣይተቐርጸን ነይሩ። ኣብኡ ምስ ከድኩ ግን ሓድሽ ህይወት ኮይኑኒ። ሓድሽ ከም ማሲ መሳቱኻ ካልእ ሓድሽ ዓለም እዩ ንዓይ ከዓ ምሽ ኣለካ። እቲ ቤት ትምህርቲ ሰውራ ከዓ ኣብቲ ግዜ እቲ ናቱ ባህሊ፣ ናቱ ልምዲ፣ ናቱ ክሳይ ኣለዎ። መቸም ፍሉይ ክሳይ እዩ ዘለዎ፣ ተረዲካ ኣሎ። ንኣብነት እንታይ እቲ ፍሉይ ባህሊ ልምዲ ገለ ክብለካ፣ ኣብ ኣጻውትኡ ኮነ ምስ ጾታ እቶም ኣብኡ ዘለዉ ኣብቲ ተምሃሮ ማለት እዩ፣ ኣብቲ ንጥፈታት ብሓፈሻ ኣብ ናይ ስፖርታዊ መዳያት ይኹን ኣብ ናይ ትምህርቲ ከማን፣ ትምህርቲ ከዓ ብልክዕ ዝሓዝዎ ሰባት እዮም ማለት እዩ። እቲ ትምህርቲ ዋላ ኣብ ትሕቲ ገረብ ይኹን እምበር ኣብቲ ግዜ መጽናዕቲ ኣለካ ግዴታ፣ ሰዓት ክንደይ ካብ ሰዓት ክንደይ ክተጽንዕ ከም ዘለካ፣ ካብ ሰዓት ክንደይ ክሳብ ሰዓት ክንደይ ክትድቅስ ከም ዘለካ ገለ ዝምብሉ ምክትታል እዩ ነይሩ። ኣብኡ ከዓ ፈትዮ ኣነ ምስ ከድኩ መጀመርያ ጽላዕላዕ እንዳበለኒ እየ ከይደ። ኣብኡ ምስ ከድኩ ግን ካልእ ህይወት ኮይኑ ጸኒሐኒ። ፈትዮ በቃ ብሓጺሩ። እቲ ክጋደል እየ ገለ ዝበሃል ዝነበረ እቲ ሕልሚ ናይ ከላሽን ዝነበረንስ ረሲዐዮ። ጽቡቕ፣ ጽቡቕ። ኣብ ቤት ትምህርቲ ሰውራ ከለኹም ክንዝክሮ እውን ግድን ስለ ዘለና፣ ኣብኡ ኣለይቲ ነይሮም እዮም። ከም እሶም እዮም ወለድኹም ንዓኹም፣ ኣቦኹም ኣዴኹም ንሶም እዮም። ሕጂ ገለ ትዝክሮም፣ ምስ ግዜ ሃሲሱ ክኸውን ይኽእል እዩ፣ ግን ገለ ትዝክሮም ተለውስ ክትጠቕሶም ጽቡቕ ነይሩ። ኣለዉ፣ ዝዝከሩ እንዲዮም፣ ብዙሕ ክሳይ የብሉን እዮም። ኣብቲ ኣነ ብፍላይ ዝዝክሮም ኣብቲ ጋንታና ዝነበሩ ማለት እዩ። ናይ ነጥቢ 3 መራሕ ጋንታና መምህር ኣብርሃም ዝበሃል ነይሩ። ካልእ በዓል ፋሲል፣ በዓል ኪዳነ ግርማይ መምህራን እዮም። ኪዳነ ግርማይ መምህር እዩ። ሕጂ ምናልባት ኣብ ሓይሊ ኣየር ገለ ነይሩ፣ ኣብራሪ ገለ ተባሂሉ። በዓል ኣለይቲ ኸዓ በዓል ስላስ ዝበሃላ ነይረን፣ በዓል ርግበ፣ በዓል ለተብርሃን። ከምኡ እቶም ኣባላትን እቶም መምህራንን ሲ ብሓደ እቲ ክሳዮም። ሓፈሻ በዓል እዚ ፋሲል ዝብለካ፣ ፋሲል፣ በዓል ዳንኤል፣ እዚኦም ነይሮም ማለት እዩ፣ እቶም ብፍላይ ዝዝክሮም። ከምቲ ዝበልካዮ ኸዓ ኣለይቲ ዳርጋ ወለድና እዮም ነይሮም ኣብቲ ግዜ እቲ ማለት እዩ። ወለድና ክብለካ ብጣዕሚ ተመሪጾም እዮም ዝመጹ ኢኻ ትብል፣ ኣብኡ ርህሩሃት እዮም። ካብ ቃንዛኻ ዝቕንዘዉ፣ ካብ ሓጎስካ ዝሕጎሱ እዮም። ተረዲካ ኣሎ። ኣብቲ ግዜ እቲ እንታይ እሞ፣ እሰን እየን ዘብልዓና፣ እሰን እየን ነብስና ዝሓጽባና፣ ክዳውንትና ብአን ሕጸብ። ስቲል ለይቲ ክሳብ ንድቅስ ርኢኻ ኣለኻ፣ ኣብኡ ኮይነን ዝሕልዋና፣ እሰን እየን ከማን ዝሕልዋና። ሕጂ እሱ እቲ ህይወት ብጣዕሚ ኩሉ እየ ዝዝክረን። ኣብቲ ድሕሪ ናጽነት ግን ፋሕፋሕ ስለ ዝበልና ገለ ምናልባት ሓቲተ በዓል ኩሶ ቤላ ገለ መለ ጥራይ እምበር ኣይተራኸብናን። ግን እቲ ዕላል ዝመጻካ እዩ ብገለገለ እቶም መማህርትኻ ተረኺብካ ኩሶ ቤሎ ኩሶ ቤሎ ትብል። እያ እወ፣ ከም ወለዲ ስለ ዝኾኑ ኣብቲ ግዜ እቲ ይኣልዩ ስለ ዝነበሩ ክዝከሩ ከዓ ጽቡቕ እዮም። ሓላፊኹም ወይ ሓለፍትኹም በዓል መን ነይሮም ካብ ትዝክር? ኣባላት እዮም መስለኒ እዞም ጠቐስካለይ። እቲ ቤት ትምህርቲ ሰውራ ሓላፊ ወዲ ባሻይ ነይሩ። በዓል ወዲ ባሻይ፣ ወዲ ባሻይ ምክትሉ ከዓ ወዲ ሃይለ ዝበሃል ናይ ብምሉ ናይ ቤት ትምህርቲ ሰውራ ሓለፍቲ እዮም ነይሮም። በዓል ጓል ባሻይ ዝበሃላ ነይረን ኣብቲ ናይ ባዶ ሓደ፣ ወዲ ርእሶም ከዓ ናይ ባዶ ሓደ ሓላፊ ነይሩ። ካልእ ነይሮም ኣብኡ። መቸም እቲ ግዜ ነዊሑ እንጂ እምበር ኣብኡ ነናቶም ክሳይ ኣለዎም። ገሊኦም ናይ ምዝንጋዕ ነይሮም ከም በዓል መምህር በዓል ቴድሮስ። ቴድሮስ ቴክኒሽያን እዩ ነይሩ ኣብቲ ግዜ እቲ ናይ ባዶ ሓደ። ዝኾነ እዚ ቴባ፣ ነቲ ቴባ ኣምፂኡ ነቲ ስፒከራት ገለመለ ኣገጣጢሙ ኣብቲ ናይ ምዝንጋዕ ወይ ቴሌቪዥን ገለመለ በዓል ፋንታስቲክ ዝበሃሉ ነይሮም። ኩሉ ግዜ እዚ ናይ ቴሌቪዥን ክሳይ ዝነበረ ማለት እዩ። እዚ ናይ ቴሌቪዥን ዘይኮነ ኣብቲ ግዜ እቲ ቪድዮ ማለት እዩ። ትኸይድ ኣብኡ ካሴታት ገለ እንዳገበሩ እዮም ከምዚ ናይ ታሪክ ዘሎ ናይ በዓል እዚ ናይ ኣልጀርያ ታሪክ እዚ ምስ ፈረንሳ ዝገብሮ ዝነበሩ ውግእ በዓል እሱ በዓል ካልእ ፊልምታት ከዓ መስሓቅ ናይ ቆልዑ ገለ መለ ምፁልና ነይሮም። ካልእ ናይ ታሪክ ናይ በዓል ዑመር ኣልሙክታር እዚ ናይ ሊብያ ከምኡ እውን ናይ ወያነ ዝግበር ዝነበረ ኣብቲ ግዜ እቲ ከዓ ምስ ወያነ ደሓን ዝነበረ ዝምድናታት ስለ ዝነበረ ኣብቲ ግዜ እቲ ከዓ ከምኡ ቃልሲ ናይ ወያነ ከመይ ከም ዝመስል ከምኡታት ገለ የርእዩና ነይሮም። መኩሎም እንዲኻ ዘኪርካ እዮም ዳ ዝተረፉስ የለውን። ዝተረፉስ የለውን፣ ኩሎም ዘኪርካዮም እንዲኻ። እቲ ናይ ባዶ ሓደ ገለ መለ እምበር ሕጂ ኣብ ቤት ትምህርቲ ሰውራ ከምቲ ትፈልጦ ብዙሕ ዕላላት እንዲ ዘሎ ብዙሕ ናይ ብሓቂ ዘስደምም ማለት እዩ። ሓንቲ ዕላል ግን ኣቐዲምና ከነዕልል ከለና ዘዕለልካኒ ነይራ። ኣዲኡ ንብዙሕ ዓመታት ከይረኣያ ነይሩ ከም ተሰውአት እዩ ኮይኑ ይመስለኒ ይሓስብ ነይሩ እሞ ድሓር መፂኣ ናፅነት ምስ ኮነ ወደይ ኢላ ምስ መፀቶ ከም ዝኣበያ ኣይወላደይተይን ይህን ከም ዝበላ ማለት ሲ ከም ስውእቲ ሓስባ ስለ ዝነበረ ማለት እዩ። ንስኻ ንብዙሕ ስለ ተፈሊ እስከ ብዛዕባ መን እዩ ትዝክሮ ትኽእል ተኾይንካ ሽሙ ጠቒስካ ከተዕልለና ማለት እዩ። መኣስ ኢኻ ኣበይ ኢኸ ከምኡ ኣጋጢሙ እቲ ቦታ እውን ንባዕሉ ማለት እዩ። ሕጂ ኣብ ናፅነት ምስ ኮነ ኣብቲ ናይ ናፅነት ግዜ ናፅነት ምስ ኮነ መቸም መዓት ደስደስ ወሓጎስ ዝላ ወገለ እዩ ነይሩ። ምሽ ኣለካ ሓድሽ ነገር ዳርጋ ሽዑ ሓድሽ ሃዋሁ ሓድሽ መንፈስ ናይ ናፅነት ምሽ ኣለካ እቲ ሰብ ኣብ ካልእ ሞድ እዩ ነይሩ። ሕጂ ኣብቲ ግዜ እቲ ዳርጋ ኩሎም ዋላ ኣብ ዓራክሲ ብጀካ ንሕና ቤት ትምህርቲ ሰውራ ካልእ ዝተረፈ ኣይነበረን። ንኣብነት ጉጅለ ባህሊ ብኡ ነይሮም፣ ሓዮቱን ዋርሳን ዝበሃሉ እዞም ጉጅለ ባህሊ ውድብ ካልእ እውን ጉጅለታት መፅአን ነይረን ኣብኡ ከሪያ። ግን እቲ ናፅነት መፅያ ምስ ተባሃለት ንፅባሒቱ ኩሎም ንብረቶም ጠርኒፎም እዮም ከይዶም። ንፅባሒቱ ማለት እዩ። ለይቲ ከምዚ ምሸት ኢና ሰዓት 12 11 ገለ መለ ተሰሚዑ እቲ ክሳይ ሬድዮ ናይ ዋሽንግተን ድዩ ገለ መለ ናይ ደገ ዜና እዩ ነይሩ። ናይ ድምፂ ሓፋሽ ከማን ኣይመስለንን። ንፅባሒቱ ሽዑ ዝንገር። ሕጂ ንፅባሒቱ ኩላ እታ ሰብ ኣብኡ ዝነበረት ዓራግ ዝነበረት ብምሉእ ብጀካ ናይ ቤት ትምህርቲ ሰውራ ኩሎም እዮም ከይዶም። ሽዑ ኣብቲ ግዜ እቲ እተን ኣባላትና ይኹኑ እቶም ኣለይትና ገለ ከማን ክኸዱ ዕረፍቲ ገለ ብዙሕ ሓቱ ነይሮም። ግን እቲ ትምህርቲ ክዛዘም ስለ ዘለዎ ገለ ምንቅስቃስ የለን ተባሂሎም እዮም መስለኒ። እቶም ካልኦት ምስ ከዱ ሕጂ ተጋደልቲ መፁና ነይሮም። ሽዑ ዕረፍቲ በፂሖም ዝመፁ ገለ ኣብቲ ግዜ እቲ ዕረፍቲ ዝኸደ ብምንታይ ኢኻ ትፈልጦ? ከምዚ እታ ዕማ ናይ ቀደም ነይራ እንድያ፣ ዕማ ፍልስጤም እዛ ሻሽ ነይራ። ካልእ ግን ቻይና ዝበሃላ ከምዚ ኮንጎ ገለ ነይረን። ንዓን ሒዙ ተመፂኡ እታ ዕማ ፍልስጤም ጀዲድ ገለ ኮይና እታ ቻይና ተኸዲኑ ኮንጎ ተመፂካ ኣስመራ ወይ ዕረፍቲ። ሽዑ ኣስመራ እዩ ከማን ዝበሃል። ኣብ ዝኾነ ዓዲ ኩን ወዲ ባሩንቲ ኩን ወዲ ሰገነይቲ ወዲ ገለ ሪኢኻ ኣላ ኣስመራ ክንከይድ ገለ እዩ ዝብል። በስ ምሽ ኣለካ ሰገነይቲ ክኸይድ ወይ ባሩንቲ ክኸይድ ወይ ገለ ዝብል የለን። ኣታ እንታይ ዳ ኣስመራ እዩ ንኸይድ ኢና ዳ ገለ ከምዚ እዩ እቲ ዕላል። ካብ ዓዱ ተመፂኡ ከዓ ኣስመራ ከይደ ነይሩ እዩ ዝብል። ሕጂ ሽዑ ዕረፍቲ ከይዱ ዝመፀ ከምዚ ኣስመራ በፂሑ ዝመፀ እዩ ዝዕለለሉ። ሕጂ እሳ ከዓ እታ ወላዲት ናይ ሓውና ዝበልካያ ዓወት እዩ ሽሙ። ሽዑ ኣብቲ ግዜ እቲ ባዶ 1.3 ዝነበሮ ዝክሮ ምናልባት ኣብዚ ከማን ዝከታተሉና እንተለዉ ሽዑ እሳ ዓዲ በፂሓ ዕረፍቲ፣ ካብ ዕረፍቲ ንወዳ ንኽትርኢ ማለት እዩ መዓት ቀንጠ መንጢ ገዚኣትሉ ከምዚ ናይ ነገር ቆልዓ ብሽኮቲ ገለ መለ ብዙሕ ነገር መሐጎሲ ዝኾኖም ማለት እዩ። ከምኡ ሒዛ ንቤት ትምህርቲ ሰውራ መፅያ ትሓትት ማለት እዩ። ክስቶ ክስቶ በሃል ወደይ ንዑ ክርኢ ኢለ መፅያ ገለ መለ ትብል። ኦርኒክ ሪኦም ኣብ ባዶ 1.3 ከም ዘሎ ገለ ይልእኽዋ ማለት እዩ። ሰብ ገይሮም ሰድዋ ናባና። ኣብቲ እንዳ ጋንታ ትመፅእ ይቕበላ እቲ መራሕ ጋንታ ወደይ ክስቶ ክስቶ በሃል ንዑ ደልየ መፅየ በሃል። እቲ ቆልዓ ምሳና ፃወት ነይሩ ማለት እዩ። ንፃወት ነርና ሽዑ ዓወት ዓወት ተባሂሉ ይፅዋዕ ማለት እዩ። እቲ እንዳ ጋንታ ይትድለ ኣለኻ ብልዋ ምስ መፀ ኣዲኡ ረኽባ እዚኣ ኣዴኻ ሰላም በላ ገለ ብሎ። ንሳ ከዓ መፅያ ናይ ነገር ወላዲት ሓቂፋ ክስዕሞ ገለ እሱ ይኣቢ። ኣዲኣ ኣይኮነትን ገለ ኢሉ ኣብያ። እምባ፣ ይሄ እንታይ ኮንካ ኣዴኻ ዘይትኾን? ላላ ኣዲኣ ኣይኮነትን። ወዲ ኣቢ በቃ ከምዚ ዕብዳን ገለ መለ መፅኦም ይልምኖ እምባ። እተን ኣባላት መፅአን ኣዴኻ እሞ እንታይ ከመይ ጌርካ ኣዲኣ ኣይኮነትን ትብል? ብምንታይ እንታይ ፈሊጥካ ኣዲኣ? ላላ ኣዲኣ ኣይኮነትን ኢሉ። ኣነ ማስ ኣብቲ ግዜ እቲ ዕድሜና ሓደ እንድዩ ከባቢ 13 14 ኣለና ማለት። ኣደይ ተትኸውን ክሳብ ሕጂ ሳበይ ነይራ ኢሎም። ኣነ ኣደይ ኣይፈልጣን ኢሎም። ኣደይ ተትህሉ ነይራ ብህይወታስ ካብ ከምቲ ቅድሚ ሕጂ፣ ሕጂ ኩሉ ግዜ ኣብቲ ናይ ዕረፍቲ ግዜ ሲ እቲ ትምህርቲ ብትዓፅወሉ ግዜ ወይ ወለድኻ መፂኦም ወስዱኻ ወይ ከዓ ናብቲ ድፋዕ ትኸይድ ኣብቲ ዘለዎ ቦታ ማለት እዩ። ኣብቲ ወለድኻ ዘለዎ ዕረፍቲ ገለ ትኸይድ ከምኡታት እዩ ነይሩ። ሕጂ እቶም ወለዲ ዘለዎም ስመፅዎም እዮም ነይሮም ዕረፍቲ። እቶም ወለዲ ዘይብሎም ግን ብሓባር ገለ ሒዞምኻ ከይዶም የዛውሩኻ ገለ መለ ከምዚታት። ሕጂ ኢልዎም ኣነ ኣደይ ተትህሉ ሲ ቅድሚ ሕጂ ዘይትመፅእ፣ እዚኣ ኣደይ ኣይኮነትን ገለ ኢሉ ኣቢ። መቸም ድሕሪ ክንደይ ብኣና ገይሮም እቶም መምሃራን ማለት እዩ እቲ መራሒ ጋንታና ድሓን ንስኹም ንገርዎ መዓዱ ማሲ ኣዴኻ ኢልኩም ክሳይ ኣብሎ። ዋላ ከዓ ነይሮም ኣብኡ ብዘይ መዓዶ ዘይተባህሉ ምሽ ኣለካ ከም ነገር ክሳይ እንዳተፃወትና ገለ ብሎ ነይሮም ማለት ኣብኡ እቶም ኣዲኦምን ኣቦኦምን ዘይፈልጡ ማለት እዩ። ማሲ ኣብ ዝተሰብኡ ክኾኑ ክእሉ ሪኦሞም ዘይፈልጡ ነቦምን ኣዲኦምን እንታይ ኮንካ ኣዴያ ኣይኮንክን ትብላ። እዚኣ ምናልባት ውላድ ዘይብላ ክትከውን ትኽእል እምበር ኣቦይና ኣደይን ተሰዊኦም እዮም ዝኾኑ እምበር ክሳብ ሕጂ ተትህሉስ ምመፃትኒ ነይራ ገለ ብሎሞ። እሞ ዋላ ከምኡ ትኹን ንዓና እንደሞ ኣዴኻ እያ ዘይትብለኒ እንዳተሓጎስኩ እምበር መሓቆፍክዋ ገለ መለ ምሽ ኣለካ መፃኽዋ ስሃሲ ኣዴኻ መፅያ ከምዚ ክትብለካ ገለ ገለ ብሎ። መቸም ይዓቢ እቲ ቆልዓ ዓወት ኣብኡ ምሳና ትቕኒ ሰሙን ድዩ ክልተ ሰሙን ኣይደኖ። ድሕሪኡ ንሕና ከማን ዳርጋ ክንከይድ ኢና እቲ ትምህርቲ ሳ ምዝዛሙ እዩ ነይሩ መስከረም ማለት እዩ። ከምዚ ወርሒ 5 እታ ናፅነት መፅያ ብድሕሪኡ ንሕና መስከረም እቲ ትምህርቲ ወዲና ክንከይድ ኢና ማለት እዩ። ሕጂ ሳ ምሳና ከይዳ ሽዑ ኣብኡ ዝተረፈ ሰብ ኣይነበረን። ተጠርኒፋ ምሳና ክትከይድ ሕጂ ኣብኡ መቸም ዋላ ንዓ ቀረበኒ ገለ ገለ ምሽ ኣለካ ክትሓቕፎ ናይ ነገር ወላዲት ገለ መለ እንዳረኣያቶ እያ ትበኪ። እሱ ግን ዋላ ሓንቲ ዕጥጥ ኣይብሎን ነይሩ። ምሳና ኮፍ ብል ኣብቲ ድሕሪት ኢና ኮፍ ኢልና ነርና ንሕና እሳ ምስተን ኣዴታት ማለት ምስተን ኣለይቲ ብዙሕ ንዛረቦ ገለ ማለት እዩ። ክንደይ ጌራ ኣላ ምስኡ ገና ክሳብ ሽዑ ሳየበላን ኣሎ ማለት እዩ። ክንደይ ጌራ ምስ መፀት ኣብኡ? ክልተ ሰሙን ክኸውን ይኽእል። ንኣብነት ኣብቲ ናፅነት ከም ዝበልኩኻ ወርሒ 5 እንዲ መፅዩ መፅያታ ናፅነት። ሕጂ እሳ ሽዑ ኣይኮነትን መፅያትና ንበሎ ወርሒ 8 ድዩ ወርሒ 9 ዓዳ ከይዳ ዕረፍቲ በፂሓ እያ ትመፃና ዘላ። ኣባሃላይ ሰሙን ክልተ ሰሙን ገለ ምስ ጌራሲ ግን ለግባ ኣይከኣለን ማለት እዩ። ኣይከኣለን ኣይከኣለን። ዋላ እንዳኸድና መኻይን ተፃዒና ሕጂ ናቕፋ መፂና። ኣብ ናቕፋ ዳርጋ ሰለስተ መዓልቲ ድዩ ገለ መለ ኣብኡ ኮፍ ኣቢሎምና ናይ መኻይን ፀገም ድዩ ዋላ ናይ ምንታይ ኣይደኖ ኣብኡ ኮፍ ኢልና ሳልስቲ ገለ። ብድሕሪኡ ከዓ ንኸረን ኮይኑ እቲ ጉዕዞ ማለት እዩ። ሕጂ ኣብቲ ንኸደሉ ግዜ ኩሉ ግዜ እሱ ምሳና ኣሎ። ካብቲ ዝሃምፃትሉ ብሽኮቲ ገለ መለ ገለ ንዓና እያ ትበና ብመንገድና ክንህቦ። ሕጂ ንህቦ ገለ መለ ንዛረቦ እያ ዘላ ኣብዩና ኣቕቢፅና ገለ መቸም ክሳብ ከረን ብሓደ መፂና። ካብ ከረን እዩ ሽዑ እቲ ሰብ ክፈላለ ማለት እዩ። ናይ ጋሽ ባርካ ኣብ በይኖም ክፍለዮም ናይ ዞባ ኣብቲ ግዜ እቲ ናይ ኣውራጃታት እዩ ነይሩ። ናይ ሓማሴን ነስመራ ገፁ ዝኸዱ ብሓደ ማለት እዩ። በብክሳዮም ፈላልዮምና። ብድሕሪኡ ምስ ዓወት ኣይተራኸብናን። መኣስ 92 ድዩ 93 ኣይደኖ ኣብ ከረን ተራኺብና ማለት እዩ። ድሕሪ ክንደይ እሱ ኣብኡ ተቐሚጡ ድዩ ኣነ ኸ ብገለ ካብ ዒላ በርዕድ ከም ገለ ኢለ ብገለ ወሪደ መቸም ኣብ ከረን ሳይክል ሒዙ እንዳዘወረ ኣብኡ ማውንቴን ሒዙ ገለ ኣብቲ ፅርግያ ንራኸብ ማለት እዩ። ብዓወት ገለ ብሎ ያዞር መፂኡ ሽዑ ጅማ ከመይ ደሓን ዶ ገመታት ተባሂልና ተሰዓዒምና ገለ ኣበይ ደኣ ኣለኻ ገመታት ኣብዚ ኣለኹ ኣብዚ መሃር ኣለኹ ገመታት ገለ ኢልኒ። እታ ሳይክል መን ገዚእልካ ገለ መለ ኢሉ የስ ሽዑ ኣይዝክራን እየ ማዘሩ ፍሬታ መስለኒ ፍረዊኒ እያ መስለኒ ሽማ ኣይደኖ ሕጂ ክሶ ገለ ብለኒ ከምዚ ብሕፅር ኣቢሉስ ፍሬታ ኢልኒ መስለኒ። መን ፍሬታ ገለ ኢሉ ማዘር ገለ ኢሉ ነታ መፅያትና ዝነበረት ከምዚ ኢላ ኣደይ ገለ ኢሉ እንኳዕ ሓጎሰካ ተለጋጊብኩም ገለ መለ ማሲ ኣዴኻ ምዃና ኣሚንካ ገለ መለ ኢሉ እምባ ላ ጅማ ዓርከይ ናይ ነገር ቆልዕነት እዩ እምበር ኣዴኻ ዶ ማሲ ከምዚ ምሽ ኣለካ ቆልዑ ኢና ነርና መቸም ብዝኾነ ኢሉ ሸለል ኢሉ ሳይ ኣቢሉ ሓሊፍዋ። ያ ብዝኾነ ሕጂ ናፅነት ኮይኑ ናፅነት ተረኺቡ እቲ ዝነበረ መስዋእቲ ፍረፃማ ተረኺብዎ። እቲ ፍረፃማ ተኻፈልቲ ናቱ ከዓ ኮይንኩም ማለት እዩ። ምክንያቱ ከማኹም እውን ብዙሕ ብናይ ኣየር ድብዳብ ድዩ ብካልእ ፀገማት ድዩ ዝተሰውኡ እውን ነይሮም እዮም ማለት እዩ። ንኣሽቱ ከለዉ ሕጂ ኣብቲ ድሕሪኡ ናፅነት መፅኡ ማለት እዩ። ኣተሓሕዛ ህዝባዊ ግንባር ወይ ከዓ ኣተሓሕዛ ኣብቲ ድሕሪኡ ዝቐፀለ ዓመታት ማለት እዩ። ዋላ ክሳብ ሕጂ ዘለናዮ ህዝባዊ ግንባር ሓርነት ኤርትራ ይኹን ዋላ እዚ ሕጂ ህግደፍ ዝበሃል ዘሎ ማለት እዩ። ብፍላይ ግን ኣብቲ ግዜ እቲ ከመይ ትሪኦ ኣተሓሕዛ እቲ እቲ ግቡእ ኣልያ ተገይርልኩም ዶ ተገይርልና ኢልኩም ዲኹም፣ ተገይርልና ዲኻ ትብል ሕጂ ካብቲ ህዝባዊ ግንባር ዋላ ከመይ ኢኻ ትሪኦ ኣተሓሕዛ ንደቂ ስውኣት ማለት እዩ? ምክንያቱ ንስኹም ኣላይ የብልኩምን። ብዙሓት ወለዲ ዘይብሎም ጠዋሪ ዘይብሎም ናብ ስድርኦም ከይዶም እዮም ማለት እዩ። ስለዚ ሲ ከመይ ትሪኦ እቲ ኣተሓሕዛ ህዝባዊ ግንባር ኣብቲ ግዜ እቲ ማለት እዩ? እቲ ዝግብኦም ተዋሂቦም ዶ ደቂ ስውኣት ወይ ስድራ ስውኣት ዲኻ ትብል? ሕጂ እዚ ኣብ ድሕሪ ናጽነት እያ ትሓቶ ምሽ እወ፣ ሓቀይ? ድሕሪ ናጽነት፣ ናጽነት ምስ ኮነ ዘሎ ኩነታት ዘጋጠመኩም ብዙሓት ኣነ እፈልጥ እየ፣ ደቂ ስውኣት ብዙሕ ኣብ ገልጠምጠም ህይወት ኣትዮም እዮም ማለት እዩ ደቂ ስውኣት። ነይሩ መዓት። ስለዚ እዚ ከመይ ትርእዮ? ብወገንካ ማለት እዩ። ኣብ ኩልኹም ዶ ነይሩ ኢልካ ትኣምን ዋላ እቲ ገልጠምጠም? እቲ ኣተሓዛ እሞ እንታይ እቲ ናይ ሃገርናስ ፍሉጥ እዩ። እቲ ቅድሚ ናጽነትን ድሕሪ ናጽነትን ሲ ክልተ መልክዓት። ኣብኣ እንታይ እየ ከብለካ መዓወይ፣ ህዝባዊ ግንባር ሲ ክሳብ ንስድራ ስውኣት እውን ሓንቂቖም ኢሉ ኢሳያስ ባዕሉ ማለት እዩ። መዓልቲ መዓልቲ መፂእና ዲና ዘይሓረድናልኩም፣ በጊዕ ዘይሓረድናልኩም ኣብ ሰሙን ሰሙን ኢሉ ተዛሪቡ ነይሩ ማለት እዩ። ሕጂ እቲ ተራ ናቶም ክግለጽ ጽቡቕ እዩ ማለት እዩ። ተራ ናይ ህዝባዊ ግንባር ኣብ ምእላይ ስውኣትን ደቂ ስውኣትን፣ ስድራ ስውኣትን ደቂ ስውኣትን። እዎ፣ ሕጂ ኣነ ከም ናተይ እንታይ መስለካ ወዲ ሃብተ፣ ክልተ መድረኻት እዩ። እቲ መድረኽ ናይ ህዝባዊ ግንባርን መድረኽ ናይ ህግደፍን ሲ ሰማይን ምድርን እዩ፣ በበይኑ እዩ። ክልተ ገጻት ሰማይን ምድርን። እቲ ህዝባዊ ግንባር እቲ ማሲ ኣብ ኩሉ ሕብረተሰብ ዋላ ኩሉ ሰብ ዝፈልጦ ማለት እዩ። ህዝባዊ ግንባር ዝበሃል ቅድም በጃ ህዝቢ እዩ ነይሩ። በጃ ህዝቢ ክብለካ ናይ ብሓቂ ኩሉ ነገራቱ ብዛዕባ ካልእ ብሩህ ሻለካ ነቲ ብምሉእ እቲ ጠለባት ናይቲ ህዝቢ ዘማልእ ኮይኑ ምሻለካ እቲ ብሓፈሻ ዋላ እቲ ዝነበሮ እቲ ህይወት ዝኾነ ኤርትራዊ ዜጋ ክኸብር ወይ ዝኾነ ምሻለካ ንበጃ ህዝቢ፣ በጃ ህዝቢ ዝሓልፍ እዩ። እቲ ህዝባዊ ግንባር ንባዕሉ ማለት እዩ። ህዝባዊ እዩ ነይሩ፣ ንባዕሉ ብህዝቢ ዝተሓብሓበ፣ ኣብ ህዝቢ ከዓ መራ ፍትወ ዝነበሮ፣ ብህይወትካ እትብጅበሉ መትከል እዩ ነይሩ ማለት እዩ። ብድሕሪ ናጽነት ግን እንታይ መስለካ፣ ሕጂ ብዘሎ ኩነታት ከምዚ ኩላትና ንፈልጦ ቤት ትምህርቲ ሰውራ ጥራይ ዘይኮነ ኩሉ እቲ ማይ ንዓቐብ እዩ ኮይኑ ተገላቢጡ እቲ ግዜ። ደቂ ስውኣት ጥራይ ዘይኮነ ስንኩላን ናበይ ኣለዉ? ኩለን እዘን ኣዴታት ዝብለካ ዝነበርኩ እተን ዝኣልያና ዝነበራ፣ ካልእ እውን ዓጽመ ስገን ማለት እዩ፣ ስንኩላን ዕድሜን ማስ ብዘይ ውላድ ዘብልዮ ኣለዋ ኣብኡ። ዋላ ኣብቲ ከይወፅኣ ከለኹ ኣብ ኤርትራ ኣብ ዝተፈላለየ ምስአን ክኸይድ ዘይክእል ስራሕ ዝሰርሓ ነይረን። ንኣብነት ተጋደልቲ ከመይ ከመይ ዝበላ ተረዲእካ፣ ማስ ጎቦን ኩርባን እምባን ኩርባን ሰግራ ዝነበራ ማለት እዩ። ናይ ዝተፈላለዩ ምትፋዓጅታት ዝነበራ። ኣብዚ ድሕሪ ናጽነት ኣብ ከመይ ኩነታት ነይረን፣ ገሊአን ተደርብየን፣ ጠዋሪ ስኢነን ኣብ ፈቐዶ ቦታታት ከይደን ኣብ ምግብና፣ ምግብና ከማን ክሳይ ደሓን እዩ፣ ኣብ ካልእ ካልእ ዝሰርሓ ነይረን ኣነ ዝፈልጠን። ሕጂ እሱ ብሓፈሻ ኩሉ እዩ ተጠሊሙ፣ ደቂ ስውኣት ተጠሊሞም፣ ስድራ ቤት ስውኣት ተጠሊሞም። እቲ ቤት ትምህርቲ ሰውራ ዝበሃል እኮ ደሓን እዩ፣ ማሲ ንእሽተይ ስለ ዝኾነ ምስቲ ግዜ ተዓጻጺፉ ገለ ነይሩ፣ ከም ዝበልካ ጸገማት ነይሩ፣ ዋላ ኣብ ጋዜጣታትን ገለመለን ዝወጽእ ነይሩ፣ ተንብብ ነይርካ ተኾይንካ። ኣነ ክሶ ክሶ በሃል፣ ኣቦይ ክሶ ክሶ በሃል ኣብ ከምዚ ዓዲ እዩ። ኣደይ ክሶ ክሶ ትበሃል፣ ክልቲኦም ኣቦይን ኣደይን ስውኣት እዮም። ምናልባት ነቦይን ነደይን ወይ ከዓ ስድራ ቤት ኣቦይ ዝፈልጥ ወይ ስድራ ቤት ኣደይ ዝፈልጥ ሲ ብዝኾነ ይተሓባበረኒ ገለ ከምዚታት ነይሩ፣ ጋዜጣታት ገለ ትዝክር ነይርካ። ደቂ ስውኣት ማለት እዩ። እቲ ምስ በሉስ ናብ ካልእ ዓለም እዮም ኣትዮም፣ ተረዲእካ? ብዛዕባ ወለዶምን ብዛዕባ ገለን ከናድዩ ጀሚሮም። ሕጂ ብሓፈሻ እቲ ክሳይ ኩሉ እዩ ተቢሉ። ኣብቲ ግዜ እቲ ግን እንታይ እዩ? ኣብቲ መጀመርያ ናጽነት ትዝክር ተኾይንካ ወዲ ሃብተ፣ ስውኣት ዋላ ክንገሩ ከለዉ ሰብ ኣደ ስዉእ ክትበሃል ከላ ሓበን እዩ ዝስምዓ ነይሩ። ትዝክር ተኾይንካ ዋላ ኣብ ዒላ በርዕድ ነይራ ኣደይ ኣብርሀት ዓሊ ትበሃል፣ ትዝክራ ተኾይንካ ሓሙሽተ ስውኣት እያ ገለ ዝኸፈለት። እወ፣ ናብ ዓሊ ዝክሮም እዩ። እወ፣ ደቃ በብሓደ ብሪጋ ክሶ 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 ተባሂሉ ክንገር ከሎ ናይ ስውኣት እልል እያ ትብል ነይራ። ዝክራ ተኾይንካ እልል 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 እልል፣ ኣነ ኣደ እዚኦም እየ እያ ትብል ነይራ ኣብቲ ግዜ እቲ። ተረዲእካ? ሓበን ይስምዖ ነይሩ። ዝኾነ ወድኻ ሓደ ክልተ ሰለስተ ዝተሰውኡ ሲ ኣደ ስዉ፣ ኣደ ጅግና፣ ኣደ ሓርበኛ እያ ትበሃል ነይራ። ብድሕሪኡ ግን እንታይ ዓይነት ህይወት ሕልፉ ሕጂ ርኢኻ ኣለኻ፣ ዓው ኢልካ ዘይብከዮ ኮይኑ። ዓው ኢልካ ምሽ ኣለካ እህ እንዳበልካ ገሊኦም ጸዋሪ ዝሰኣኑ ኣለዉ። ምናልባት እቲ ዝኸፍአ ነገር ከኣ ናይ ህግደፍ እንታይ ድዩ ሕጂ ዋላ ኣብ ቴሌቪዥንን ገለመለን ገለን የምጽኡ እዮም። እቲ ክፋእ ናቶም ከይተረድኦም ድዩ ዋላ ብፍላጥ ብዘይፍላጥ ኣይደኖ ኣሎ። ሕጂ ከማን ሓንቲ ሪአ ነይረ፣ ኣደ ሓሙሽተ ስዋት ድያ ኣርባዕተ ስዋት፣ ሓንቲ ኣዴና ኣስመሮም ሃብተማርያም ገለ ኢንተርቪው ገብረላ ኣብ መደብ መርሓባ ርኢኻያ ነርካ ትኾንካ። ያ ጽቡቕ ኣላ። ኣላይ የብላ ገለ የብላ፣ ገዛ ኣይነበራን። ገዛ ሓደ ገባር ሰናይ ምሽ ኣለካ ከምዚ ወዲ ዝገሄር እዩ ሳክት ትካል ዝነበሮ ገለ ገዛ ሰሪሕላ። ገዛ ዝበሃል መጽለሊ ነበራ። ባዕላ ካብ ኣፋ እያ ትዛረቦ፣ ኣብ ቲቪ ኤረይ ባዕሎም ዘመሓላልፍዎ ማለት እዩ። ገዛ ኣለክን ገለ ኢሎም ዝተሓተተ ገዛ ዝበሃል የብለይን። በቃ ሓደ መን ከ ይኣልየክም? ዋላ ሓደ ብጀካ ሓደ ኣምላኽ ኣነ ዋላ ሓደ ሰብ ኣይነበረንን። ገለ ግን ነጋሽ ዝብሎ ነጋሲ ኢላ ዋላ ነጋሽ ኣይደነው ሓደ ገባር ሰናይ መፂኡ ገዛ ከም ዝሰርሓላ እዚታት ኣሎ። ሕጂ እቲ ናይ ስውኣት ነገር ሲ ፍሉጥ እዩ፣ ኩሉ እዩ ተጠሊሙ። እቲ ተጋዳላይ ስንኩላን ኣበይ ደረጃ ኣለዉ ትፈልጥ ኢና። ብፍላይ እተን ደቂ ኣንስትዮ ዕድሚአንን ክሳየን ምእንቲ ገድሊ ምእንቲ ናጽነት ዘብለዮ ማለት እዩ፣ ብዘይ ውላድ ተሪፈን ተረዲካ መኺነን ማለት እዩ። ወልዳን ክዘምዳን እናተገበአን እንከሎ ምእንቲ ናጽነት እቲ ዕድሚአን ወፍየን ሎሚ ጠዋሪ ሲነን ኣበይ ቦታ ኣለዋ ደፎ። እቲ ካልእ እኮ ወዲ ስዉ በቲ በቲ ኢሉ እኮ ምስቲ ግዜ ክሳይ ከብል ይኽእል እዩ፣ እሱ ሓይሽ ንእሽቶ እዩ። ንቁሩብ ሰንከልከል ክብል ይኽእል እዩ፣ ግን ብድሕሪኡ ሲ ክሳይ ከብሎ ይኽእል እዩ። ብሓፈሻ ሕጂ ህዝባዊ ግንባርን ህግደፍን ሲ ክልተ ገጻት እዮም፣ ክልተ መድረኻት እዮም። እወ፣ ዋላ በዚ ትብሎ ዘለኻ እቲ ዋላ እቲ ህዝባዊ ግንባር ከሎስ ብህግደፍ ድሕሪ 94 እንዲ መፅኡ፣ ዋላ እቲ ህዝባዊ ግንባር ከሎሲ ብሓፂሩ ጠሊምኩም እዩ እቲ ስርዓት ማለት እዩ እዩ ክበሃል ዝከኣል። ጅማ ሓወይ፣ ንስኻ ናይ ስነ ጥበብ እውን ዜማን ግጥምን ተብል ኢኻ። እዚ እውን ኣብቲ ቀጻሊ ክንዘራረበሉ ኢና ማለት እዩ። ናይ ሎሚ ዛዕባና ኣብዚኣ ወዲኣ ኣላ። ስለዚ የቐንየልና ዝገበርካልና፣ ምሳና ዝጸናሕካ ዝገበርካልና፣ እቲ ናትካ ተመክሮኻ ዘካፈልካና ማለት እዩ። ብሩኽ ምሸት፣ ሰሰናዩ። ሰናይ ኣጋጣሚ። ንስኻ እውን ንድሕሪት መሊስካና ነቲ ዝሓለፈ ህይወት ወይ ነቲ ዝሓለፈ እዋን ተዘክሮታት ናብኡ ምምላስካ ኸዓ ብዓብዩ ካብዚ መደብካ ናትካ ጋሻ ኮይነ ብምዕዳምካ ንዓይ እውን ሓጎስ ስምዓኒ። ብዝኾነ መቸም ጽቡቕ መደብ ነይሩ ክኸውን ተስፋ ገብር። ብሽምካ ንተኸታተልትኻ ኸዓ ሰሰናዩ፣ ጽቡቕ ናይ ምክትታል መደብ ክኾነሎም ከዓ ይምነ። እሺ፣ ሰላም ለይቲ፣ ሰላም ናይ ዕረፍቲ ግዜ። ብሩኽ ለይቲ።